ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ እቲ ናባኹም ሰሙናዊ ነቕርቦ ኒውስ ማጋዚን ወይ ከዓ ናይ ዜና ትንታነ ኮይኑ፣ ኣብ ናይ ሎማዓንቲ ናይ ዜና መጽሔት ትንታነና እቲ ኣብ ዝሓለፈ መደባት ነቕርቦ ዝነበርና እሞ፣ ብተደጋጋሚ ከዓ ሰባት ሕቶታት ዘቕርብሉ ዘለዉ እሞ፣ እተን ኣብዚ መጨረሻ እዋናት መጽኤን ኣብ ናይ ሚግሬሽን ጉዳይ ኣገደስቲ ሕቶታት ኮይነን ንሰባት ዘሸግራ ዘለዋ ነጥብታት ኣብ ቀዳማይ ክፋልና ከነልዕሎ ኢና። ኣብ ካልኣይ ክፋልና ከዓ ሕጂ ተታሒዙ ዘሎ መደባት ሃርሞኒ ሜድያ ናባኹም ክሕብሮ ደልዩ ዘሎ ሓበሬታታት ኣለና። ኣብ ሃርሞኒ ሜድያ ብዙሕ ናይ መደብ ለውጥታት፣ ብዙሕ ናይ ሓደሽቲ ስራሓትን ሓደሽቲ ዝተሓስቡ ነገራትን ኣብዚ ሓድሽ ዓመት ንኽንጅምሮም ኣብ መስርሕ ስለ ዘለና፣ ንዕኡ ዝምልከት እውን ናባኹም ከነብሎ ኢና። ኣብቲ ቀዳማይ ኣርእስቲ ዝተፈላለያ ጉዳያት ኣለዋ፣ ከም ኣርእስቲ ከዛርባና ዝኽእላ። ብፍላይ ኣብዚ መጨረሻ እዋናት መጺኡ ዘሎ ቁጽጽር ናይ መንነት ዝምልከት ንዝብል፣ ንገለ ስድራ ቤታት ነቶም ወለዲ ፓስፖርት ዘለዎም ሂቦም ፓስፖርት ዘይብሎም ቆልዑት ጥራሕ ምኽልካል ሓደ፣ ካልእ ኣብ ዝኾነ ናይ ፋሚሊ ምጥርናፍ ነቲ ዝነበረ ናይ ፓስፖርት ጠለብ መሊሶም ከም ዘትረርዎ ኣብ ዝሓለፈ መደብና ገሊጽና ነርና ኢና። እዚ ጥራሕ ዘይኮነ፣ ንዝኾነ ዜጋ ዝሓትት ሰብ ዝነበሮ ገበን ብኸመይ ከም ዘቕጽዕ ብዝርዝር ኣብ ዝሓለፈ ግዜ ዘቕረብናዮ መደባት ነይሩ፣ ንዑ ምርኣይ ከድሊ እዩ። ሕጂ ግን ዝደቐቐት ትኹን ዝዓበየት፣ ብፍላይ መጀመርያ ክመጹ ከለዉ ካልእ ሽምን ካልእ ዕድመን ገለን ሂቦም ዝጸንሑ፣ ድሒሮም ከኣ ፓስፖርት ምስ ኣምጽኡ ወርሒ ድዩ ዓመተ ምህረት ድዩ ዕለት ድዩ ዝተፈልየ ዝጸንሐ ሰባት፣ እዞም ሰባት እዚኦም ተመሊሶም ብዛዕባ መንነትካ የጠራጥረና ስለ ዘሎ፣ እዚ ከኣኒ ኣየናይ እቲ ልክዕ ስለ ዘይንፈልጥ መብርሂ ሃቡና ተባሂሉ ይሕተቱ እሞኒ፣ እቲ ዝህብዎ መብርህን እቲ ተደልዩ ዘሎን በበይኑ ይኸውን። ኣብ መጨረሻ ንመንጸግቲ ይኸይድ። እታ ዓባይ ጌጋ ድሕሪኡ ዘላ ትመጽእ እንታያ? ደሓን 8 ዓመት ምስ ኣኸልኩ ደይ ብዘይ ፓስፖርት ክህቡኒ እዮም ኢሎም ሰባት ንዕኡ ሸለል ይብልዎ። እዚ ግን እንድሕር ደኣ መንነትካ ጥርጣረ ሃልዩ ወይ እውን ገለ ጌጋታት ዘይንጹርነት እንተሃልዩ፣ ወላ እውን 8 ዓመት ግበር ኣይህቡኻን እዮም ዜግነት። ስለዚ ሰባት ዜግነት ክሓቱ ከለዉ ንዝፍጠር ናይ ዕድመ ምቅይያር ክገብርዎ ዝግባእ ነገር ቀሊል ከሎ፣ እሱ ሰኣን ምግባር ናብዚ ኩሉ ሽግር ይኣቱ። እቲ ዝቐለለ እንታይ እዩ? እስኻ ኣብዚ ምስ መጻኻ ዝሃብካዮ ዕድመ ንዕኡ ዝቕይር ኩነታት እንተመጺኡ፣ እስኻ ናብ ስካትቨርከት ኬድካ በቲ ሓድሽ መጺኡ ዘሎ ፓስፖርትኻ መሰረት ፐርሰንኑመርካ ከተቕይር፣ ሽምካ ከተቕይር ከም ትክኣል ክፈልጥ ኣለዎ ሰብ። ኣብኡ ኬድካ ኣብቲ ምምሕዳር ተመዝገብካዮ፣ እቲ ፎልክቡክፈሪንግ ኣብኡ ምስ ተቐየረ፣ ዘን ናብ ሚግሬሽን ኬድካ ንምንታይ ኣቐይርካዮ ምስ ትሕተት፣ በቲ ዘለካ ሓበሬታ ናይ ፓስፖርት መሰረት ከም ዝተቐየረ ምስ ትነግሮም ብዙሕ ሽግር የብሉን። ሰባት ግን ኣብቲ ናይ ቅድሚ ሕጂ ብሽወደን ዘለዎም ዕድመ፣ ሽም፣ ካልእ ኣብ ፓስፖርቶም ምስ ኣምጽዎ ከኣ ናይ ገሊኦም ሓንቲ ሽም ወሰኽ ትህልዎም፣ ናይ ገሊኦም ገለ ዝተፈላለየ ከምኡታት ፍልልይ ይርከብ። እዚ ፍልልይ እዚ ግን ብግቡእ እንተዘይተረዲእናዮ ናብ ሽወደን ዓቢ ትርጉም ስለ ዘለዎ ጠቕላላ ኣይገብሩልካን እዮም። ብዙሓት ከኣ በዚ ምኽንያት እዚ ዝንጸጉ ኣለዉ። ሓንሳብ ኣብ መንነትካ ስክፍታ ኣለና፣ ጥርጣረ ኣለና፣ ዘይንጹርነት ኣሎ ምስ ተባህለ ከኣ ወላ 8 ዓመት ግበር እዮም ዘይህቡኻ። 8 ዓመት ምስ ገበርካ ከማንሲ ሕጊ ኣይኮነን ንሱ ዘውህበካ። ሕድገት እዮም ዝገብሩ። ብሕድገት ኢኻ ኣብ 8 ዓመት ትወሃብ። ስለዚ እንድሕር ደኣ ኣብቲ ናትካ ዘይንጹርነት ኣሎ ተባሂልካ ተነጺግካ ኔርካ፣ ኣብ ዳሕራይ ግን ሸሞንተ ገይረ እሞ ሕጂ ሱቕ ኢሎም ክቡኒ እዮም ኢልካ ዝሕሰብ ኣይኮነን። ከምኡ ኣይኮነን። እንታ ሸሞንተ ምስ ኣኸልካ ዘጠራጥር ነገር ክነብር የብሉን ኣብቲ ዕድሚኣኻ ዝብል ኣለዎ። ስለዚ እዚኣ ኣገዳሲት ነጥቢ እያ። ብዙሓት ዝጋገዩላ ዘለዉ ስለ ዝኾነት እዚኣ ክትእረም። ካልእ ናይ ፋሚሊ ምጥርናፍ እንዳገደደ ከይዱ ፓስፖርት እንዳተባሃለ፣ ቁጽጽር ክተርር ኣለዎ እንዳተባሃለ ከሎ፣ ስቲል ገና ካብዚ ከይዶም ተመሪዖም ኣብ ኢትዮጵያ ፓስፖርት ዘየለ ከሎ ገና ክጅምሩ ዝደልዩ ብዙሓት ሰባት እዮም። ሕጂ ሓደ ሓደ ግዜ እንዳረኣኻ እቲ ሽግር እንዳፈለጥካዮ ክኸውን ከም ዘይኮነ እንዳረኣኻዮ፣ ወላ እኳ ከምኡ ዘይበሃል ስለ እንተኾነ፣ ግን ኣብ ከባቢኻ ዘሎ ሓዳር ጌርካ ናብራኻ ጌርካ ክትቅጽለሉ ትኽእል ተኽእሎታት ከይረኣኻ ካብ ማዕዶ፣ እሱ ኣብ ምርጫ ናይቲ ሰብ ኣይትውስንን፣ ግን ካብኡ ኸድካ ከተምጽእ ከለኻ ኩሉ ማሊኡ ከሎ ከማንሲ ብውሑድ እቲ ፕሮሰስ 2 ዓመት እዩ ክወስድ። ሕጂ ኣብ ከምዚ ቁሩብ ኣብቲ 2 ዓመት ብዙሕ ኣሎ ዝብተን ድበኣስ ገለ ብዙሕ ሽግር ዘጋጥሞ። ሕጂ እቲ ኩሉ ዝኸውን ዘሎ ነገር ርኢኻ ትገልጠምጠም ተማልእ ዶ ኣይተማልእን ገለን እቲ ዝፍጠር ዘሎ ሓጎፅጎፃት ኣይ ኣብዚ ቀሲንካ ክትቀስን ኣይ ብማዕዶ ቀሲኖም ክቆስኑ ሓዲግ ዝኸውን ዘሎ ነገር ስለ ዝኾነ ቅድሚ ምእታው ሰብ ኩሉ ረጋጊፁ ክፈልጥ ክጅምር ከሎ ክንደይ ከም ዝወስደሉ ኣብቲ መስርሕ ከዓ ስደደልና ድበሉኻ ካልእ ትሰደሎም ካልእ ገለ እንተኮይኑ ተመሊሱ ነቲ ጉዳይ ካይ ዝያዳ ዘዳናጉዮ። ስለዚ ኣብ ከምዚ ዘጋጥም ዘሎ ኮለል ከዓ ኣዝዩ ብዙሕ እዩ። እታ ኣብ ኤርትራ ውሽጢ ንዘለዉ ሰባት ፍቓድ ምሃብ ብዳርጋ ከልኪሎም ነይሮም። ምክንያቱ፣ ካብ ዓዲ ብትራቨል ዶኩመንት ወይ ፍሬምሊንግ ፓስ ናይዚ ዓዲ ከውፁ ኣይክእሉን ስለ ዝነበሩ ኣይንህብን ኢና ዝብልዎ ተጀሚሩ ዝቐነየ መስርሕ ኣሎ። ኣብ ገለገለ ሕድገታት ክህሉ ክእል እዩ። ኣብኡ ከለዉ ዝሃብዎም፣ ክህሉ እዮም። ግን ንሳቶም እቲ መውፅኢ ፓስፖርት ግን ክህብዎም ኣይክእሉን እዮም። ስለዚ ኩሉ ሻዕ እንታይ እዩ ነቲ ዝኸውን ዘሎ ሕጊ ነቲ ዝቕየር ዘሎ እንዳፈለጥካዮ እንተኸድካ ዝበለፀ እዩ። ሓደ ሓደ ግዜ ንሕቶ ሕቶ ኦልረዲ ተደጋጊሙ ብዙሕ ግዜ ዝበልናዮ ስለ ዝኾነ እዚ ሕጂ ንብሎ ዘለና እውን ኣብ ገሊኡ ዝተባህለ እንተኮይኑ ነቲ ሰማዒ ነቲ ዘስተውዕል ነቲ ተኸታቲሉ ዝኸይድ መሰልቸዊ ክኸውን ይኽእል እዩ። ነቲ ዝሓትት ዘሎ ሰብ ግን ነቲ ኣቐዲሙ ዝረኣዮ ስለ ዘይረኣዮ ድዩ ወይ ስለ ዘይተኸታተሎ ድዩ ከምዚ ንኽትደግሞ ከዓ ትግደድ። ምክንያቱ ኣብ ዘየድሊ ሃለኽለኽ ይኣትዉ ስለ ዘለዉ ብዙሓት ሰባት ማለት እዩ። እቲ ኣብ ናይ ዜግነት ዝምልከት ጉዳይ ድበልናዮ ግን እንዳተረረ ይኸይድ ከም ዘሎ ምርዳእ። እታ ሳልሰይትን ኣገደስቲ ነጥቢ ናብዚ ቀዳማይ ኣርእስቲ ናይ መንበሪ ፍቓድ ዝምልከት እዩ። ናይ መንበሪ ፍቓድ ካብ 2015 ኣትሒዙ ግዝያዊ መንበሪ ፍቓድ ኮይኑ እዩ። ግዝያዊ መንበሪ ፍቓድ ከለኩም ሰባት ዜግነት ኣይትሕተቱ፣ ኣይከኣልን እዩ። ዜግነት ዝሓትት ሰብ ቀዋሚ መንበሪ ፍቓድ ቅድም ክህልዎ ኣለዎ። ቀዋሚ መንበሪ ፍቓድ ተደይብልካ ከዓ ነቲ ግዝያዊ መንበሪ ፍቓድካ ሰሪሕካ ኩሉ ማሊእካ ናብ ቀዋሚ ክቕየረልካ ከዓ ክትሓትት ከዓ ኣገዳሲ እዩ። ሎሚ ቀዋሚ ዘለዎም ከመይ ጌርና ናብ ግዝያዊ ንቕይሮ ዝብል መስርሕ እንዳጀመሩ ከለዉ እስኻ ከዓ ቀዋሚ ከተቐይሮ እንዳኸኣልካ ከየቐየርካዮ ምትራፍ እዚ ዓቢ ጌጋ እዩ ክኸውን ማለት እዩ። ኣብዚ ናይ መንበሪ ፍቓድ ግዝያውን ቀዋምን እቲ መስርሑን ከዓ ኣብ ዝተፈላለየ ኣጋጣሚ ገሊፅና ነርና ኢና። ኣብቲ መርበብ ሓበሬታ ኣቲኻ ከዓ ብቋንቋ ትግርኛ ከይተረፈ እውን ሓበሬታ ክንበብ ይከኣል እዩ ማለት እዩ። ስለዚ ኣብተን ዝተፈላለያ ኣብ ናይ ፋሚሊ ምጥርናፍ ዘሎ ናይ ፓስፖርት ነገር እንዳተረረ ከም ዝኸደ ምሕዳስ ግዝያዊ መንበሪ ፍቓድ መን እዩ ናይ ዓመት ዝወስድ መን እዩ 3 ዓመት ገሊፅናዮ ነርና ቅድሚ ሕጂ እውን። ብዓብዩ ከዓ ምናልባት ኣብዚ ኣልዒልናዮ ዲና የልዓልናዮን ቅድሚ ሕጂ ኣብ ልዕሊ ጠበቓ ዘሎ እምነት ከዓ ሰብ ክርድኦ ኣለዎ እቲ ኣሰራርሓ። ጠበቓ ኣብ መንጎኻን ኣብ መንጎ መንግስቲ ሽወደንን ዘሎ ርክባት ከቃልል እንተዘይኮይኑ ነቲ ትብሎ ዘረባ ክጸልዎ ኣይፍቀዶን እዩ፣ ብሕጊ ይፍቀዶን እዩ። ኒውትራሊቲ ፕሪንሲፕል ዝበሃል ኣሎ። እሶም ወላ ተጋገ ወላ ልክዕ ሃሉ ዝበልካዮም እዮም ዝጽሕፉ እምበር ኖ ከምዚ ተልካ ከምዚ ክኸውን እዩ ከምዚ ትበል ክብሉ ማንዴት የብሎምን ወይ ስልጣን የብሎምን ከምኡ። ስለዚ መብዛሕትኡ እቲ ሰብ ዘማርር ናተይ ጠበቓ ስቕ ኢሉ ድንዙዝ እዩ፣ ሓንቲ ይገብርን እዩ ገለ ዝብል እቲ ሕጊ እቲ ኣሰራርሓ ከምኡ ስለ ዝገበረ እቶም ጠበቓ ካባኻ እዮም ዝሓቱኻ። እንታይ ኣለካ ሓድሽ፣ እንታይ ኣሎ ትውስኾ እዮም ድብሉኻ እምበር ከምዚ በሊኻ እሞ ከምዚ ክትብል ከምዚ ተልካ ከምዚ ክብሉኻ እዮም ኣይፍቀድን። ስለዚ እቲ ገባብ ኣሰራርሓ ምስ ፈለጥካ ጠበቓ ነብስኻ ባዕልኻ ኢኻ። እቲ ጠበቓ በል ዝበልካዮ ክብል እዩ፣ ኣይትበል ዝበልካዮ ክገድፍ እዩ። ወላ ኣንጻር ረብሓኻ ዝኾነ በል ኢልካዮ ክጽሕፎ እዩ። ከምዚ ተልካ ከምዚ ክመጸካ ኢሉ ኣየግድፈካን። ስለዚ ነቲ ጉዳይ ናትካ ነቲ ናይ ኣሳይለም ጉዳይካ ናይ ኢሚግሬሽን ጉዳይካ ክጸሉ ይፍቀዶን እዩ። ንዝሃብካዮ ሓበሬታ ናብ ከመሓላልፍ ጥራሕ እዩ ዘሎ። ስለዚ ባዕልኻ ጠበቓ ናይ ነብስኻ ኾንካ ክኸውን ዘለዎን ክኸውን ዘይብሉን ክምረጽ ክኽእል ኣለዎ። እቲ ሓደ ካልእ ዳይለማ እንታይ እዩ? ኣብዚ መጺኻ ኣብ ዘይትፈልጦ ዓዲ መጺኻ ዕቑባ ክትሓትት ብፍላይ ንዕድመ ዝደፍኡ ሰባት ጠበቓ ክንገብረልኩም ዶ ትመርጹ ይበሃል። ዋ ግበሩልና እንተ ኢልካዮም እቲ ዝግበረልካ ራንደም ዝኾነ ብዕድ ኣብቲ ሊስታ ካብ ዘሎ ናቶም እዩ። ኣብዚ ግን ናይ ከምዚ ጥራሕ ዝሰርሑ ፍሉያት ሰባት ስለ ዘለዉ እቶም ጠበቓታት ኣብ ከምዚ ናይ ኣሳይለም ጥራሕ ዝሰርሑ ኣለዉ። ገሊኦም ከዓ ናይ ኩሉ ነገር ይሰርሑ። እቲ ዓዲ እውን ኣበይ ከም ዘላ ነጊርካ ተጀምሮም ይኾኑ። ስለዚ ነቲ ተረድኦም ነገር ክርድኡኻ ትሽገር ማለት እዩ። ብዙሕ ግዜ ወስደልካ። ንሳቶም ከዓ ኣብ ናይ ኣብቲ ዕቑባ ነገር ብብዝሒ ተደይሰሪሖምሉ ናይ ካልእ ኣቓልቦ ገለ ሂቦም ጋይካ እስኻ ባዕልኻ በዓል ጉዳይ ጠበቓ ነብስኻ ምዃንካን ባዕልኻ ኩሉ ክትቅልቦም ከም ዘለካ ትኽበሃለልካ ዝደሊ ሓላፍነት ምዃኑ ምዝካር የድሊ እንዳበልኩ እቲ ቀዳማይ ኣርእስቲ ኣብዚ ክዛዝም እየ። እቲ ካልኣይ ኣርእስቲ መዘኻኸሪ፣ መተሓሳሰቢ፣ እንደገና ንኹሉ ነቲ ንገብሮ ዘለና ነገር ከዓ ውፅኢት ክመፁን ዝያዳ እውን ንኽዓቢ ሕጂ ንሓስቦ ዘለና ኣብ ሃርሞኒ ሜድያ ነዚ ስጋዕ ሓድሽ ዓመት ኣብ ዝመፅእ ግዜ እቲ መደባትና ከም ዝነበሮ እንዳኸደ ኣብ ገሊኡ ዝሕታለ ክረኣዩ። ምኽንያቱ እቲ ዌብሳይትና እቲ ኣፕና ከም ብሓድሽ ዲቨሎፕ ይግበር ኣሎ። ሓድሽ ዓመት ብሓድሽ ኣሰራርሓ፣ ብሓደሽቲ መደባት፣ ብሓደሽቲ ቴክኖሎጂካዊ ነገራት ሓዊስና ክንመፅእ ኣብ መስርሕ ኢና ዘለና። እቲ ንቡር ናይ ስቱድዮ ዜናታትና ክምለስ፣ እንደገና ናይ መዘናግዒ መደባት ክኣቱ፣ ብቐጻሊ ዝረኣይ ሲትኮም ዓይነት መስርሓት ፊልምታት ክጅመር፣ ከምኡ እውን ናይ ክትዕ መደባት ክንጅምር፣ ኣዝዮም ኣገደስቲ ዝበሃሉ ርእስትታት ኣብቲ ሃገር ዘሎ መነባብሮናን ንዕኡ ዝምልከትን ንዝምልከቶም ፖለቲካውያን ናይ ሰብ ሞያ ንኹሎም እንዳምጻእና ኣብ ክትዕ ከነእትዎን ነቲ ሕብረተሰብና እውን ኣብቲ ኣነባብርኡ ክመሓየሽ ዘለዎ፣ እቲ ጽቡቕ ንቕድሚት እንዳምጻኻ እቲ ኣሉታ ክእለየሉ ዘለዎ ክቕነሰሉ ዘለዎ መስርሕ ነዚ ክንብል ክንሰርሕ ኢና። ኣብዚ ንሰርሖ ዘለና ስራሕ ልዕሊ እቲ ግዜ ካብ ስድራና፣ ልዕሊ እቲ ኩሉ ሰዓታት ድኻም ኩሉ ዝወስደልካ፣ ልዕሊኡ እቲ ሰብ ተብጽሓሉ ዘለኻ ሓበሬታ ተቐቢሉ ኣብ መዓላ ከውዕሎ እንተኾይኑ፣ ክጥቀመሉ እንተኾይኑ፣ ንኢንጌጅመንት ናይቲ ሰብ ስለ ዘድሊ ናትኩም ሱታፌ ከድሊ እዩ ዕሪ። ብፍላይ እቲ ሬድዮ ጌርናዮ ኣለና፣ ብኣፕ ኣፒልኩም ብቐሊል ክትበጽሕዎ ትኽእሉ ኢኹም። እቲ ኣፕሊኬሽን ናትና ከተውርድዎ ትኽእሉ ኢኹም። ቅድሚ ሕጂ ሓቢርና ኢና። ሃርሞኒ ሜድያ ኢልኩም ኣብ ፕሌይ ቡቲክ ኬድኩም ከተውርድዎ ትኽእሉ ኢኹም። ኣብ ዌብሳይትና እውን ምስ ኣተኹም harmonimedya.sa ካብኡ ኣቲኹም ሬድዮ ላይቭ ክትሰምዑ ትኽእሉ ኢኹም። ኩሉ እቲ ዜናታትና፣ እቲ ፕሮግራማትና ኣብኡ ይደጋገም እዩ። ድሕሪ ሓድሽ ዓመት ከዓ ከም ዝበልናዮ ነቲ ህዝቢ ዘሳተፈ ክትዕ ዘለዎ ደው ኢልኩም ክትሳተፉሉ ትኽእሉ። ሓካይም ዓዲምና ናይ ሕክምና ነገር ክትሓትሉ ትኽእሉ። ብዙሕ ነገራት ከነቕርብ መደብ ኣሎ። ኣብዚ መደባት እዚ ከዓ ዝዋስኡ ኢንተረስት ዘለዎም ይርከቡና ኣብ ዝበልናዮ ኣዝዮም ግዱሳት ዝረኸቡና ኣለዉ። እሳቶም እውን ስታፊኦም ምሳና ክቕጽል፣ ከምኡ እውን ናይ ስፖርት ዓምዲ ብቐጻሊ ብክኢላታት ኣብ ምዝርራብ እናኣተኻ ኣብ ሃገርና ስፖርታውያን ዝነበሩ ኣፍልጦ ናይቲ ስፖርት ዓይነታት ዘለዎም እንዳተወከስና ናባኹም ከነቕርቦ እውን ኣብ መስርሕ ኣለና። ነዚ ኩሉ ክንገብር ከለና ግን ካባኹም ካብ ተኸታተልቲ ንደልዮ እውን ነዚ ንገብሮ ዘለና ትጥቀሙሉ፣ ኣብ ረብሓኹም ውዕል፣ ኣብ ኣገልግሎት ውዕል እንተሎ ካባኹም ከኣኒ ዝተወሰነ ደረጃ ነቶም ኩሎም ነምጾም ሰባት፣ ነቶም ምሳና ዝነጥፉ፣ ንዕኦም እውን ነቲ ዝደኽምዎ ነገራት ኣትሊስት እዚ መግበሩ እዚ ክትክፈሉ እንዳበልካ ክትከይድ ተኾንካ፣ ስጋዕ ሎሚ ሃርሞኒ ሜድያ ካብ ዝኾነ ይኹን ሓገዝ ረኺቡ ይፈልጥን ሓቲቱ ይፈልጥን። ኣብ ቀጻሊ ግን ካባኹም ሓገዝ ክንሓትት ምዃንናን ነቲ ሓገዝ ከዓ በብትኽእልዎ ዓቕምኹም ሓጊዝኩም ዝያዳ ነቲ መደባት ክዓብን ዝያዳ ስርሓት ንኽንሰርሕን ምእንቲ ሱታፊኹም ከተርእዩና ተስፋ እንዳገበርና፣ ነቲ ስጋዕ ሕጂ ዝካየድ ዝነበረ ናይዚ ዓመት መደባትና እንዳረኣኹም እንደገና ነዘን ተሪፈን ዘለዋ 20 መዓልቲ ናይዚ ሓዳሽ ዓመት ንኣትዋ ዘለና ንዕአን ነቲ ናይ ዝነበረ እንዳቕረብና ሓድሽ እውን እንዳወሰኽና ክንከይድ ኢና። ግን ካብቲ ዝነበረ ብዝበለጸ ንምምጻእ ኣብ መስርሕ ስለ ዘለና ተዓገሱና። ኣብ ሓድሽ ዓመት ብሓድሽ ትሕዝቶ ስጋዕ ንራኸብ። ነቲ ናይ ሃርሞኒ ሜድያ ከም ልሙድ ክትከታተሉና ጽንሑ። ኣብ ዝቕጽል ሰሙን ናይ ዜና መጽሔት መደብና ስጋዕ ንራኸብ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።